ሰላም ንኹልኹም ኤርትራውያን ኣብ ውሽጢ ሃገርን ኣብ ዝተፈላለየ ኩርናዓት ዓለም እትነብሩን እትነብራን። ስመይ ፌቨን ጌደዎን ይበሃል። ኣብ ሃገረ ጀርመን ድማ ይነብር። ቅዋምና ሰረት ፍትሕን ህላዌናን እዩ፣ ክነተግብሮ ድማ ኢና። ገለ ካብ ትሕዝቶ ሃገራዊ ቅዋምና ዓንቀጽ 17፣ ማእሰርትን ቀይድን ፍትሓዊ ፍርድን። ንኡስ ዓንቀጽ 1፣ ንዝኾነ ሰብ ብዘይ ግቡእ ሕጋዊ መስርሕ ምእሳር ወይ ምቕያድ ኣይፍቀድን። ንኡስ ዓንቀጽ 2፣ ዝኾነ ሰብ ገበን ፈጺሙ ኣብ ዝተባህለሉ እዋን ኣብ ግብሪ ብዘይወዓለ ሓድሽ ሕጊ ኣይክሰስን ኣይቅጻዕን። ንኡስ ዓንቀጽ 3፣ ዝኾነ ሰብ ምኽንያት መእሰሪኡን ምስ ተኣስረ ዘለዎ መሰልን ብዝርድኦ ቋንቋ ክግለጸሉ ይግባእ። ንኡስ ዓንቀጽ 4፣ እተኣስረ ሰብ ኣብ ውሽጢ 48 ሰዓት ወይ ከምኡ ንምግባር ዘይክእለሉ ቅቡል ምኽንያት ምስ ዝህሉ ድማ ኣብ ዝሓጸረ ግዜ ኣብ ቅድሚ ቤት ፍርዲ ክቐርብ ኣለዎ። ብዘይ ትእዛዝ ቤት ፍርዲ ኸኣ ካብኡ ንላዕሊ ክተሓዝ ኣይከኣልን። ንኡስ ዓንቀጽ 5፣ ኩሉ ሰብ ናብ ቤት ፍርዲ ብኣካል ንምቕራብ መሰል ጥርዓን ኣለዎ። እቲ ዝኣሰረ በዓል ስልጣን ንእሱር ናብ ቤት ፍርዲ ምስ ዘየቕርቦን ምኽንያት መእሰሪኡ ምስ ዘየቕርብን፣ ቤት ፍርዲ ነቲ ጥርዓን ተቐቢሉ እሱር ክልቀቕ ይእዝዝ። ንኡስ ዓንቀጽ 6፣ ዝኾነ ሰብ ጉዳዩ ኣብ ቤት ፍርዲ ብፍትሓውን ብቕልጡፍን ግሉጽን መንገድን ክስማዕ መሰል ኣለዎ። ቤት ፍርዲ ሓደ ጉዳይ ኣብ ሓደ ፍትሓውን ዲሞክራሲያውን ሕብረተሰብ ብምኽንያት ስነ ምግባር ወይ ብምኽንያት ሃገራዊ ጸጥታ ብጉረ ክስማዕ ዘይብሉ ምስ ዝኸውን፣ ንማዕከናት ዜናን ንህዝብን ካብ ምሉእ ወይ ክፋል ናይቲ ጉዳይ ክእግዶም ይኽእል። ንኡስ ዓንቀጽ 7፣ ክሱስ ኣብ ቤት ፍርዲ ገበነኛ ምዃኑ ክሳብ ዘይተረጋገጸ ከም ንጹህ ይውሰድ፣ ክቕጻዕ ኸኣ ኣይክእልን። ንኡስ ዓንቀጽ 8፣ ክሱስ ብዝተፈረዶ መሰል ይግባይ ይህልዎ። በቲ እተፈርደሉ ጉዳይ ከኣ ከም ብሓድሽ ኣይክሰስን። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግባኣና።